መንእሰይ ትማሊ ነዚ ሎሚ ዘሎ ግዜ ብማዕዶ እዩ ዝሪኦ ነይሩ። ነዚ ነስተማቕሮ ዘለና ንፋስ ሓርነት እዚ ድማ ከም ዝረኽቦ ኮይኑ እዩ ብማዕዶ ብእምነትን ተስፋን ጨቢጥዎ ሓሊፉ። ነዚ እንሪኦን እንሰምዖን ዘለና ህይወት እዚ ግና ክውን ንክኸውን ክቡር ዋጋ ከፊሉ እዩ። ኣብዚ ኾንካ ንጽባሕ ክትጥምት እንከለኻ፣ ጠመተኻን ራኢኻን ናብ ገዛእ ርእስኻ ዝቐንዐ ዘይኮነስ፣ ናብ ወለዶታት ጽባሕን ተካእቲ ክብርን ክብርታትን ናብ ዝኾኑ ምሁራት ወለዶ ምፍራይ ዝዓለመ ጠመተ ምስ ዝኸውን እዩ። ሕሉፍ ቃልስና ዝምስክሮ ሓቂ እንተሃልዩ ኸኣ፣ ነዚ ረጊጽናዮ ዘለና ዘመን ኣብ ምድሪ ቤቱ ምእንቲ ክንረግጽ፣ ጠመትኡ ኩሉ ንረብሓ ካልኦት እምበር ገዛእ ርእሱ ንኽጥዕሞ ብሃንቀውታ ራህዋ ዘይተዓሻሸወ ሰውራ እዩ ነይሩ። ካብዚ ራኢ እዚ ነቒሉ ድማ እዩ መሃይምነት ንምጥፋእ ጥራሕ ዘይኮነ፣ ዜጋታት ኣብ ርሱንን ዝተሓላለኸን መድረኻት ከይተረፈ ዝለዓለ ትምህርቲ ንኽመሃሩን ካብ ድንቁርና ንኽገላገሉን እጅግኡ ሰብሲቡ ኣብ መኣዲ ፍልጠትን ንቕሓትን ለይትን ቀትርን ዝሰርሕ ዝነበረ። ምድሪ ምስ ወግሐን ናጽነት ምስ ኮነን እሞ ኸኣ፣ ስርዓተ ትምህርቲ ኤርትራ ብግቡእ ዜጋታቱ ክምልምልን ክምህርን እዩ ተራእዩ። ንሎሚ ኣብነት ክኾነና፣ ምስ ብሉጻት ተምሃሮ መንእሰያትና እነላልየሉ መደብ እዩ ክኸውን ምክትታልኩም ንዕድም። ኩሉ ግዜ እቲ መሰረት እንዲ፣ ምናልባት ናይታ ቆልዓ እቲ ባክግራውንድ ናታ ንድሕሪት ተመሊስኩም ዝያዳ ክፍታይ ተገይርኩም ስለ ዘለኹም፣ ኣብኡ ብዙሕ ኣትየ ክዛረብ ኣይክእልን። ግን ቅድሚ እቲ መንፍዓት ኣብቲ ባይታ ናይቲ ስነ ስርዓት ዘላ ቆልዓ እያ እታ ተምሃሪት ማለት እየ። ኣብ ዝኾነ እዚ ናይ ምድንጓይ፣ ኣብ ዝኾነ እዚ ናይ ጠባይ ዝበሃል ነገራት ከም ተምሃሪት ሲ ሓንቲ ስርዕቲ ኣብነታዊት ተምሃሪት እያ። እዚ ኸኣ ካበይ እዩ ዝብገስ? ካብቲ ስድራ እዩ ዝብገስ። እቶም ስድራ ብጽቡቕ እዮም ዝከታተልዎም። ማዕረ ነጥቦም ምስኦም መጺኦም ዝከታተልዎም። እዚ ሓንቲ መዓልቲ ደንጉያ ኣይትፈልጥን እያ ኣብቲ ናይቲ ሰዓታት። ሕጂ እቲ ካብ ንእስነታ ዘምጻቶ ባህሪ ስለ ዝኾነ ሕጂ ነቶም ስድራኣ ኣቕሲናቶም እያ። ስለዚ ንሕና ኣብዚ ኣቲና ኢና ንሰርሕ ዘለና ማለት እዩ። መልሚሎም ስለ ዝሃቡና እዛ ተምሃሪት እዚኣ ንሕና ኸኣ ኣብኡ ንድግፍ ኣለና። ስለዚ እንታይ እቲ ቀንዲ ናህና ተልእኾ እቲ ገዛ ሓደ ድልዱል ክስታይ ክህልዎ ኣለዎ። ብፍላይ ኣብዚ ናይ ስነ ምግባር ሽዑ እቲ ናይ መንፍዓትን ዘይመንፍዓትን ዝመጽእ ነፍሲ ወከፍ ጻዕሪ ክስታይ ክገብር ክኽእል ዘለዎ። እቶም ወለዳሲ ብዛዕባ መዛኑኣ ኣከታተልዋ፣ ኩሉ ናይቲ ናይ ዲሲፕሊን ዘድሊ ነገራት ይገብሩላ። ስለዚ እዛ ቆልዓ እዚኣ ኸኣ ልክዕ ብኡ መንጽር ናቶም ናይቲ ዝገብሩላ ዘለዉ ኸኣ እቲ ጻዕሪ ተርእዮም ኣላ ነቶም ስድራ ማለት እዩ። ስለዚ እቲ ፍረ ጻዕሮም ነቶም ወለዲ ተርእዮም ኣላ። ኣብዚ ኣቲና ኸኣ ንሕና ከም ቤት ትምህርቲ ነታ ተምሃሪት ከም ሓንቲ ኣብነታዊት ተምሃሪት፣ ወላ ነቶም ተምሃሮ ከም መዘና መሃሪት ኣብ ቤት ትምህርቲ ከም መደብ ተመዲባ ትሰርሕ። ከም ዝበልኩኻ ወላ ሓደ ኣብነታዊት ብምዃና ኣብኪራ ስለ ዘይትፈልጥ ብምሉእ ናታ ትሕዝቶ እቲ ነጥባ ከምዚ ምናልባት ርኢኹሞ ትኾኑ፣ እቲ ናታ ህይወት ኣብቲ ትምህርቲ ወፍያ ትሰርሕ ዘላ ተምሃሪት እያ። ስለዚ ኩሎም ከምኡ ክኾኑ ተኻኢሉ ኩሎም ወለዲ እውን ብመንጽር ናይዚ ሓደ ነገር ምስ ኣፍሰስካሉ ኢኻ ጻዕሪ ትሓትት። ምስ ተኸታተልካዮ ኢኻ ነቲ ነገር ሽዑ ውጽኢቱ ትሓትት። ስለዚ ከምኡ ስለ ዝኾነ እቶም ወለዲ ክምስገኑ ግብኦም። ንሕና ከም ቤት ትምህርቲ ኸኣ ንዓና ሓንቲ ከምኡ ዓይነት ተምሃሪት ናብዚ ቤት ትምህርቲ እዚ ወለዲ ዘለውዋ ምምጽኣ ንሕና እውን ከም ቤት ትምህርቲ ዕድለኛታት ኢና፣ ነቶም ካልኦት ኣብነት ክትኮኖም ትኽእል ዝብል ገምጋም እዩ ዘለና ኣነ። ቤቴል ካብ ቅድሚ 4 ዓመት እየ ዝፈልጣ። 4 ዓመት ምስኣ ተማሂረ ማለት እዩ። ብጣዕሚ ኣብ ትምህርቲ ግድስቲ ተምሃሪት እያ። Most of the time እቲ ግዜኣ ኣብ ጸወታ ኣይተሕልፎን እያ። ኢቭን እቲ ከም ቆልዓ ዝዝረብ ቃል እውን ካብ ኣፋ ኣይስማዕን እዩ። ኩሉ ግዜ ብጣዕሚ ፍሉይ ዝኾነ ኣረዳድኣ ኣለዋ ኣብ ትምህርቲ። ኣብዚ ግዜ ፈተና ብፍላይ ድማ ሰለስቴና ተኣኪብና ወርክሺት ንቀያየር ማለት እዩ። ተቀያየርና እቲ ዘዘለና ሕቶታት ዘይተረዳእና እንዳተሓታተትና ብሓባር ኮይና ንምልሶ ማለት እዩ። ኣብቲ ካልእ ግዜ ድማ ኣሳይመንት ኣብ ንወሃበሉ ግዜ ብሓባር ኮይና ንሰርሖ፣ ዘይተረዳእና ድማ ሰለስቴና ከይድና ንመማህራን ንሓትት ማለት እዩ። መቀናቐንቲ እኳ ዘይኮነስ መሓዙት ኢና፣ መወዳድርቲ ኸኣ ኢና። ብ1999 ዓመተ ምህረት ካብ ኣቦኣ ክብረኣብ ደበሳይን ካብ ኣዲኣ ወይዘሮ ኣዜብ ተኽለገርግሽን ኣብ ኣስመራ ቢላጆ ተወሊዳ ዓብያ። ዕድሚኣ ንትምህርቲ ምስ ኣኸለ፣ ናይ መባእታ ትምህርታ ኣብ ከባቢኣ ኣብ ዝርከብ ቤት ትምህርቲ እናተማህረት እያ ብኣብነት ገስጊሳ። መንእሰይ ተማሃሪት 10ይ ክፍሊ ቤትኤል ክብረኣብ። ሕሉፍ ህይወታ እንታይ ይመስል ከም ዝነበረ ክንፈልጥ ኣብ ዝነቐልናሉ ንቕሎ፣ ካብ መምህራናን ወለዳን ናይ ቀረባ ፈለጥታን ኢና ዝርዝራዊ መብርሂታት እናኣከብና፣ ኣብ መወዳእታ ምስ ኣብነታዊት ቤትኤል ክብረኣብ ክንራኸብ ክኢልና። ኣብዚ እቲ መብርሂታት ብልክዕ ትርጉሙ ኣብ ህይወታ ተንጸባሪቑ ክንርኢ ስለ ዝነበረና፣ እኹል ግዜን ዕቱብ ትኹረትን ሒዝና ኢና ተበጊስና። እንታይ እዩ እቲ ብልጫ? ስለምንታይ ኣብነታዊት? ብኸመይ? ክንደይ ዝኣክል? ኣብ ከመይ ዝኣመሰለ ባይታ ተወዳዲራ ስዒራ? ምስ መን ትወዳደር? ንመን እያ ኸጸብለል ትብሎ? ወዮ እቲ መምዘኒ ብቕዓት ናይ ሓደ ተምሃራይ ዝበሃል ዘሎኸ ኣየናይ እዩ? ኣብ ሓደ ገጽ ጥራሕ ኣይኮናን፣ ብኹሉ ኩርናዓት እምበር ክንፍትሽ ክኢልና። ምስዛ ኣብነታዊት መንእሰይ ክነዋግዕ ግና ቅድመ ኩሉ ነገር ስለ ዝነበረ፣ ናይ ፈለማ ዕላልና ብኸምዚ ዝስዕብ እዩ ፈሊሙ። መዋእለ ህጻናት ከለኹ ካብኡ ጀሚሮም እዮም ብትምህርተይ ኩሉ ዝከታተሉ ነይሮም። ወላ ግዜታተይ ኩሉ በቃ ክጻወተሉ ዝሕግዙኒ ንሳቶም ኩሉ ባዕላቶም እዮም ዝምድብዎ ነይሮም። ስጋዕ ጁኒየር ማለት እዩ። ጁኒየር ፋዘር እዩ ክሳይ ኩሉ ታይም ቴብል ኣውፂኡ ባዕሉ ብኡ ከይድ ክሳይ ዝገብረኒ ነይሩ። ዝምራሕ ነይረ ማለት እዩ። ካብ ሃይ ስኩል ግና ባዕለይ ኩሉ ነገራት ስለ ተረዳእክዎ ባዕለይ ናተይ ታይም ቴብል እናሰርዓኩ እየ ክኸይድ ጀሚረ። እቲ ቀደም ትሪኦ ከለኻ ገለ ደሓን ስለ ዝነበረ ትምህርቲ ሞር ክሳይ ይገብረካ ነይሩ። ዋላ እቲ ብወለድኻ ተሓጊዝካ ክትከይድ ከለኻ ጽቡቕ ነይሩ ማራ። ወላዲ ስለና ከማን ነይርና እዩ። ኣብዚ ሕጂ ኸዓ ባዕልኻ ንኽትበላሓት፣ ባዕልኻ ሞር ክሳይ ክትከውንሲ፣ ከም ትበላሓት ትገብረካ ማለት እዩ፣ እቲ ትምህርቲ በዓል ማለት እዩ። ቢሮ ስጋ ኣብዚ ሕጂ ድማ፣ ኣምላኽ ረዲና፣ በዓል ኣባ ስጋ ኣብዚ እንዳምሃሩ ስጋ ጁኒየር ስጋ ዓብዮም ዝሕግዙኒ ነይሮም ብትምህርተይ ኩሉ ማለት እዩ። ኣብዚ ምስ በጻሕኩ ኸዓ ምዕባይ ሓፍተይ ማለት እዩ ከም ዝከታተል ክትገብረኒ ጀሚራ ማለት እዩ። ቤትኤል ማለት ካብ መጀመርታ ካብቲ ንእስነታ ጀሚራ ግድስቲ፣ ምስ ሰብ ከዓ ሕውስቲ፣ ዋላ ብኩሉ ኣካይዳ ኣብ ናይ ገዛ ድዩ፣ ብናይ ትምህርታ ድዩ፣ ኣብ ኩሉ ተገዳስነት ዘለዋ፣ ዝኾነ ስራሓ ክትሰርሕ ከላስ ከምዚ ሸለል ናይ ምባል ናይ ቆልዕነት ገለ ዋላ ብቆልዓ ከላስ ኣይተርእን እያ ነይራ። ሕጂ ዓባያ እንታይ ትብለኒ ነይራ? እዛ ቆልዓ እዚኣሲ በጃኺ በቲ ስራሓ ገለ መለ ንፍዕቲ ገለ ህርኩቲ ገለ ስለ ትሪኣ ዝነበረት ልዕሊ ዓቕማ እያ ትሰርሕ ነይራ ዋላ ብንእሽተኣ ከላ። ብጣዕሚ ግድስቲ እያ ነይራ። ሕጂ እንታይ ትብለኒ ዓባያ? ነዛ ቆልዓ እስከ ንበይና ጌርኪ ኣብ ላዕሊ ድያ ብድሕሪ ቆልዑት ገለ ትብለኒ። ማለት ዝያዳ ትሃልኽ ገለ ስለ ትሪኣ ዝነበረት። ሕጂስ ማዕረ ጽቡቕ ተገዳስነት ነይርዋ እዩ ካብ መጀመርታ ክብል ደሊ። ድሓር ከኣኒ፣ እታ ምዕባይ ሓፍታ እውን ኣርኣያ ናታ እውን ነይርዋ እዩ። ማለት ኣብ ትምህርቲ ንኸተጽንዕ ድዩ፣ ትምህርታ ብኸመይ ንኽትከታተል ድዩ፣ እዚ ባይታ ኮይንዋ እዩ እቲ ናይ ሓፍታ ዝነበራ ትሪኦ ዝነበረት ማለት እዩ። ንሕና እውን ንኸተጽንዕ ድዩ፣ ንትምህርቲ ስታይ ኣብቲ ናይ ብፍላይ ኣብቲ ናይ ኤለመንታሪ ዝነበራሉ ግዜ ኩሉ ግዜ በይዝነት ሒዘን ኢና ንከታተለን ኢና። ብፍላይ ኣብቲ ኤለመንታሪ ኣቦኦን ሕጂ ግዱስ እዩ ማለት ንትምህርቲ ሸለል ኣይብልን እዩ። ምክንያቱ ቆልዓ ከዓ ኣብቲ ናይ መጀመርታ ናይ መሰረት እንድሕር ደኣ ሒዙ፣ ኣብቲ መጻኢ ዳሕራይ ባዕሉ እናጎበዘ ምስ ከደ እቲ ራእይታት እቲ ስታያት ምስ ፈለጦ ባዕሉ ስታይ ከሕድር ይኽእል እዩ። ግን ኣብቲ ናይ ህፃንነት ዝነበሮ ግዜ ግን ብዛዕባ ጥቕሚ ትምህርቲ ካልእ ካልእ ነገራት ክፈልጥ ስለ ዘይክእል እስኻ እቲ ወላዲ እንታይ ክገብር ኣለዎ? ማለት ተገዲሱ ነቲ ውላዱ፣ ውላድሲ ከም ምውላድ ጥራይ ዘይኮነስ እቲ ክትገብረሉ ዝግባኣካ ነገራት እውን በቲ እስኻ ዘለካ ዓቕሚ ኣብ ትሕቲ ናይ ኣምላኽሲ፣ ክትፅዕረሉስ ክትክእል ኣለካ። ሕጂ ኣምላኽ ከዓ በቲ ዝዘራእካዮ መጠን ከዓኒ ዘራእካዮ ስለ ትሓፍስሲ ኣብቲ ውላድካ ከዓስ ክትሪኦ ትኽእል ኢኻ ይብል ማለት እዩ። ስለዚ ኣቦኦን ብዙሕ ይከታተለን፣ ዋላ ኣብ ኩሉ ነገራት እዩ ዝከታተለን፣ ይሕግዘን። ኣብቲ ዝነበሮ ትርፊ ግዜ መፂኡ ኣነ እውን በቲ ዝነበረኒ ከም ሳብጀክት ከማን ተመቓቒልና ንሕግዘን ዝነበርና ግዜ ነይሩ ማለት እዩ። ሕጂ ኣምላኽ ረዲእና ግን ናይ ብሓቂ ክብል ማለት ሰብ ፅዒሩ እውን ከምዚ ብፃዕሪ እየ ክትብል ኣይትኽእልን ዲኻ፣ ግን ኣብቲ ፃዕርኻ ኣምላኽ ክሕወሶ ከሎ ከዓ ዝያዳ እንድዩ። ኣምላኽ ረዲእና ከዓኒ በቃ ፅቡቅ ከይደን ማለት እዩ። ኣብቲ መሰረት ሒዘን ኩሉ ግዜ ካብ ኤለመንታሪ ሕጂ ቤተይ ካብ ካልኣይ ክፍሊ ጀሚራ ብልጫ ምስ ጀመረት ክሳብ ሕጂ ብልጫ የቋረፀትን ከማን ካብ ዩኒት ከዓ ትወፅእ ማለት እዩ። ካብ ሻባዓይ ጀሚራ ካብ ዩኒት ምውፃእ ጀሚራ ማለት እዩ። ኣብ ዝሓለፈ ናይ መግዛእቲ ዓመታት ጓል ኣንስተይቲ ተማሂራ ክተድሕን ዘይኮነስ መጥሓን ክትጥሕንን ኣብ ትሕቲ ኩሉ ምልኪ ተመሊኻ ካብቲ ኣብ ህይወት ዘለዋ ግደ ርሒቓ ኣብ ትሕቲ ደቋሲ ኣበሃህላታት ተሓይራ ክትነብር ዝግድድ እዩ ዝነበረ። ድሕሪ መሪርን ነዊሕን ቃልሲ ግና እቲ ገመድ ተበቲኹ። ኩሉ ነገር ብኣንጻሩ ኮይኑ። ጓል ኣንስተይቲ ዘይብሉ ዓውዲ ጨው ከም ዘይብሉ መግቢ እዩ እናተባህለ ክትረኽ ጀሚሩ። እረ ኣብዚ ሎሚ ግዜ ብፍላይ ኣብ ዓውደ ትምህርቲ ዓለም ጓል ኣንስተይቲ ኤርትራ እዚ መልክዕ እናሓዘት እያ ትመጽእ ዘላ። ተምሃሪት ቤተል ክብረኣብ ደበሳይ፣ ተምሃሪት 18 እያ። ኣብ ቤት ትምህርትና ከዓ ኣብ 2013 እያ ተጸንቢራትና ታሽዓይ ክፍሊ። ካብ ኣቦኣ መምህር ክብረኣብ ደበሳይ፣ ኣዲኣ እውን ተመሳሳሊ መምህር ኣዜብ ተኽለገርግሽ ኣብ ቤት ትምህርቲ ሓድነት፣ ኣቦኣ ከዓ ቤት ትምህርቲ ኢሳቅ ተወልደመድህን እዩ ድምህር ማለት እዩ። ሕጂ እዛ ቆልዓ እዚኣ ክንገልጻ እንድሕር ደኣ ኮይኑ፣ ኣብ መባእታ ቤት ትምህርቲ ኣብ ደብረ ሳላ እያ ተማሂራ፣ ቪላጆ ማለት እዩ። ሕጂ ኣብቲ ዝነበረቶ ክረአ ከሎ ካብ ቀዳማይ ክፍሊ ራብዓይቲ ታርታ ሒዛ ወፅያ፣ ካብ ካልኣይ ስጋዕ ሻድሻይ ዝነበረ ከዓ ቀዳመይቲ እንዳኾነት እያ ትምህርታ ዛዚማቶ። ካብኡ ሻብዓይን ሻሙናይን ኣብ ቤት ትምህርቲ ሓድነት ተማሂራ። ኣብ ቤት ትምህርቲ ሓድነት ክትመሃር ከላ ኣብ ሻብዓይን ሻሙናይን ልዑል ነጥቢ ብምምዝጋብ፣ ካብ ምሉእ ቤት ትምህርቲ 97.5 ብምምፃእ ናብ ቤት ትምህርትና ኣብ 2013 ተፀንቢራትና ማለት እዩ። ስለዚ ብሓፈሽኡ ክንገልፃ ተኾይንና እዛ ቆልዓ ኣብ ቤት ትምህርትና ምስ መፀት እንድዩ ዝያዳ፣ ምሳኻ ከሎ ኢኻ ትግምግሞም ተምሃሮኻ። ስለዚ ኣብዚ ቤት ትምህርቲ ምስ መፀት ኣብ ታሽዓይ ክፍሊ በቲ ዘመዝገበቶ እውን ክንሪኦ ከለና ኣብ ታሽዓይ ክፍሊ፣ ኣብ ሻሙናይ ክፍሊ መልቀቕ ፈተና ኢንግሊሽ 98 ረኺባ፣ ቁፅሪ 96፣ ሳይንስ 100፣ ሶሻል ስታዲ ማሕበራዊ ኣስተምህሮ ኢልና ንፅውዖ እዚ 96፣ ብጠቕላላ 97.5 ብምምፃእ ኣብ ታሽዓይ ሸሞንተ ዝሓለፈ ዓመት ተመዲባ ትምህርታ ክትከታተል ፀኒሓ። በዚ መሰረት ከዓ ካብ ምሉእ ታሽዓይ ክፍሊ ቀዳመይቲ ወፅያ ማለት እዩ። ዋላ ዝርዝር ነጥባ ናይ ዓሚ እንተርኢናዮ፣ ኢንግሊሽ 90 ኣምፅያ ኣላ፣ ቁፅሪ 94፣ ባዮሎጂ 99፣ ፊዚክስ 91፣ ወርልድ ጂኦግራፊ 96.5፣ ወርልድ ሂስትሪ 93.5፣ ፊዚካል ኤዱኬሽን 91፣ ላይፍ ስኪል 95፣ ICT 98፣ ጠባያ እውን ኣዝያ ተመስገነት እያ፣ A ኮንዳክት ኣለዋ ማለት እዩ። ብዝኾነ እንታይ እቲ ህይወት ናይቲ ቤት ትምህርቲ ኣብዚ ግዜ እዚ ምናልባት ኣነ ሕጂ እንታይ ኣጋጣሚ ኮይኑ ምስዛ ጓል ኣንስተይቲ ዘተሓሓዝኩሞ ጉዳይ ሓደ ክዛረቦ ዘድልየ ጉዳይ ኣሎ። ምናልባት ኣብ ኩሉ ቤት ትምህርትታት እውን ከምኡ ክኸውን ይኽእል እዩ። እዘን ዝያዳ ብልጫ ዝወስዳ ዘለዋ ደቂ ኣንስትዮ እየን። ከምዚ ካብ ዓሚ ዝተዓዘብናዮ ንሕና ካብቶም ከባቢ 40 ዝኾኑ ቀዳማይ ክወፁ ዝግብኦም ብልጫ ክሽለሙ ዝግብኦም እተን 30 ኾና ደቂ ኣንስትዮ እየን ነይረን። ስለዚ ንሰን ዕብልሎ ኣለዋ እቲ ናይቲ ስታይ ክድገፋ ዝግበአን እዩ። ግን ብኣንጻሩ ከዓ ናይ እቶም ደቂ ተባዕትዮ ወላ እቶም ደቂ ስታይ ከዓ ቁሩብ ካብኣተን ድኽም ይብሉ ስለ ዘለዉ ንሳቶም እውን ዝያዳ ፃዕሪ ከድልየና እዩ ማለት እዩ እቲ ናይቲ ስታይ። ከም ሓፈሻዊ ግን እቲ ብመሰረቱ ኣብ ደሓን ኩነታት ናይ ዲሲፕሊን ከም ዘለውን እቲ ቤት ትምህርቲ ኩሉ ከም ዝፈልጦ ጸላውን ተጸላውን ምዃኑ ኩላትና ንፈልጦ ኢና። ስለዚ ናይ ኩሉ ጻዕሪ ዘድልዮ ጉዳይ ስለ ዝኾነ ንሕና ንበይንና ክስታይ ንገብረሉ ንጽዕረሉ ጉዳይ ስለ ዘይኮነ ኩሉ እቲ ኮሚኒቲ ዘሎ እቲ ኣብቲ ከባቢ ዘሎ ሕብረተሰብን ክተሓባበረና ንደሊ። ዝኾነ ንሕና ኣብ ናይ ዲሲፕሊን ጉዳይ ሕጂ ኣብዚ ግዜ እዚ ደሓን ኣለና ክንብል ንኽእል። ኣብቲ ናይ ትምህርቲ መዳይ ወላ በዚ ናይ ቀዳማይ ሴሜስተር ጥራሕ እያ ክንዛረብ ንኽእል ሕጂ እቲ ሓፈሻዊ ክስታይ ማለት እዩ። ኣብ ሓደ ኩሎም ታሽዓይ ክፍሊ፣ 10ይ ክፍሊ፣ 11 ክፍሊ ኣብ ከባቢ 83 ሚእታዊት ሕሊፍና ኣለና ማለት እዩ። እዚ ኩሉ ክግለጽ ዝጸንሐ ህይወት እዛ መንእሰይ ንድሕረ ኩሉ ኣበጋግስኣን ኣመጻጽኣኣን ከመይ ከም ዝነበረ ዝጸሉን ዝገልጽን እዩ። ቤትኤል፣ እቶም ኩሎም ንሓደ ሰብ ሰብ ዘብልዎ ረቋሒታት እንተሃልይካ ጥራሕ ኢኻ ኣብዛ ምድሪ ሰብ ተባሂልካ ትጽዋዕን ንትርጉም ምፍጣርካ ድማ ናብ ሸቶኦም ንኽበጽሑን ሓገዝቲ ዝኾኑ። ስለዚ እቶም ኩሎም ራእይ፣ ዕላማ፣ ጥበብ፣ እምነት፣ ፍቕሪ ዝበሃሉ ውሽጣውያን ባእታታት ሰብ ናይ ግድን ክህልውኻ ኣለዎም ድሕሪ ምባላ፣ ምናልባት ኣብ ኩሉ ሰብ ዘለዉ ትዕድልታት ፈጣሪ እኳ እንተኾኑ፣ ነዞም ኣቐዲምና ዝገለጽናዮም ውህበታትን ጸጋታትን ሰብ ግና ምኹስኳስ ስለ ዘድልይዎም፣ ውሕስነት እዞም ጸጋታት እዚኦም ትምህርቲ ቀዳማይ እዩ ዝስራዕ ድሕሪ ምባላ፣ ኣብኡ ምእታው ጥራሕ ዘይኮነ ግና፣ ኣብኡ ምስ ኣተኻ እቲ ቀዳማይ ንረብሓ ንዓኻ ምዃኑ ምፍላጥ፣ ካልኣይ ኣብኡ ምስ ኣተኻ እቲ ካብቲ ንሱ እቲ ምህሮ ዝህበካ ጥቕሚ ምፍላጥን ሓላፍነታዊ እጃም ተሰኪምካ ኸኣ ብስነ ስርዓት ንቕድሚት ክትደፍእን ገዛእ ርእስኻ ኣብ ከምዚ ዝኣመሰለ ዕማም ቀዳማይ ክትሰርዓ ምህቃንን እዩ እቲ ምስጢር ዓወተይ ትብል እሞ። ቀደም እኳ ከምዚ ኣብ ቀዳማይ ክፍሊ ከለኹ ዋላ ፋዘረይ ክሳይ ንክገብር ይከታተለኒ እኳ ተነበረ፣ ከምዚ ኣብ ፕራይዝ ይኹን ዋላ ኣብ ነጥበይ ብዙሕ ደሓን ብዙሕ ንፍዕቲ ኣይኮንኩን ነይረ። ዳሕራይ ግን ሓፍተይ ዓመት ዓመት እያ ብልጫ ትወስድ ነይራ። ሚዶ ከምዚ ናታ ክሳይ ቅነ ክሓድረኒ ጀሚሩ። ብድሕሪኡ ድማ ከምዚ ተወዳዳሪት ንክኸውን ዝፅዕር ጀሚረ ማለት እዩ ካብ ካልኣይ ክፍሊ። ካብኡ ጀሚረ ድማ ስጋዕ ሕጂ ብልጫ ወስድ ኣለኹ ማለት እዩ። ንፍዕቲ ኣብ ትምህርታ ዝበዝሐ ግዜ እውን ኣብ መጽናዕቲ እያ ተሕልፎ ማለት እዩ። ከምዚ ንጸወታ ገለስ ግዜ ብዙሕ ኣይትረክብን እያ። ካልኣይ ነገር ብጣዕሚ ከም መሓዛ መጠን ከኣ ኣብቲ ናይ ህይወት ናይ መሓዛ ብጣዕሚ እያ ንፍዕቲ። ከምዚ ዝኾነ ግዜ ሚስ ክትገብሮ ኣይትደልን እያ። ካልኣይ ነገር ከኣ ኢቭን ንገዛ ክንከይድ ከለና ከምዚ እናሰርሓና ገለ ኢና ንኸይድ፣ እናተሓተትና ሕቶታት። ከምዚ ግዜትሲ ሚስ ክትገብር ኣይትደልን እያ። ኣብ ዕረፍቲታት ገለ፣ ኣብ ዕረፍቲ ከምዚ ብሬክ ንወጻሉ ገለ መለ ዋላ ኩሉ መዓልቲ ነጽንዕ ማለት እዩ። ንተሓጋግዝ ሕቶ ገለ መለ ማለት እዩ። ምስጢር ዓወት'ዛ መንእሰይ ኣብ ሓደ ጠቕሊልካ ክረአ እንከሎ ርዱእ እዩ። ባዕላ እውን ከምዚ ክትብል እያ ኣዕሊላትና። ማለት፣ ምስጢር ዓወታተይ እቲ ቀዳማይ ሓይሊ ፈጣሪየይ እኳ እንተኾነ ትብል። ኣብ ርእሲኡ ግና ንዘለካ ብልጫታት ማለት ግዜ፣ ዕድላት፣ ጥዕና፣ ዕድመ፣ ስድራ፣ ሃገር፣ መንግስቲ ኩሉ ካልእ ማእለያ ዘይብሉ ጸጋታት ተኸቢብካ እንከለኻ ኢድካ ኣጣሚርካ ዘይምርኣይ ካብ ዝብል ሕልና ዝነቐለ እዩ ምስጢር ዓወታተይ ድሕሪ ምባላ። ሓደ ፐርማነንት ዝኾነ ታይም ቴብል ክህልወካ ኣገዳሲ እንድዩ። ግን ሚዶ ከም ሃይ ስኩል ብምዃነይ መጠንሲ ከምዚ ንጽባሒቲ ዘጋጠመካ ኣሳይመንት ብዙሕ እዩ። ምስቲ ብዙሕ ዝኾነ ሳብጀክት ገለ ፐርማነንት ዝኾነ ታይም ቴብል የብለይ። ንሎማዓንትን ሎማዓንቲ ዝኾነኒ ኣብ ሎማዓንቲ እዩ ዝምድቦ ማለት እዩ። ንጽባሕ ዝኾነ ድማ ኣብ ጽባሕ እዩ ዝምድቦ ማለት እዩ። ብኣ ተመሪሐ ድማ ይኸይድ ማለት እዩ። በታ ታይም ቴብል ዝሰራዕኳ ማለት እዩ። ከምኡ ድማ ሚዶ ምስ መሓዙተይ ዘለኒ ናይ ምርኻብ ግዜያት እኮ ውሑድ እዩ። ማለት ከምዚ ኣሳይመንት ገለ ገለ ሃሊካ ተዘይኮይኑ ብዙሕ ከምዚ ኣብ ዕላል ገለ ገለ ነሕልፈሉ ግዜስ የለን። ከምኡ ሚዶ ይሕግዘካ እዩ ኸዓ ግዜኻ ካብ ከንቱ ተጥፍእ ገለ ሚዶ ኣብ ካልእ ነገራት ክትሕልፎ ከለኻ ሞር ሓጋዚ እዩ ንዓኻ ማለት እዩ ንክትዕወት። ስለዚ ምስ መሓዙተይ ገለ ብዙሕ ግዜ ንጥፍን ኢና። ከምኡ ወላ ንሳተን ከማን ሚዶ ኣነ ወላ ተዘይደልዮ ንሳተን እውን ከምኡ እየን። ከምዚ ከጽንዓ ገለ ስለ ዝደልያ ኩላና ሓደ ስለ ዝኾናስ ከምዚ ኣብ ምርኻብ ምርድዳእ ወይ ላይብረሪ ምኻድ ብሓንሳእ ኣሳይመንት ተዘይሃልዩና ገለ ተዘይኮይኑ ካልእ ብክሳይ ኣይነጥፍኦን ኢና ግዜና ማለት እዩ። ምስ ቤትኤል ካብ ትምህርቲ ትጅምር ማለት እዚ ካብ መዋእለ ህጻናት፣ ንሳ መዋእለ ህጻናት ከላ ኣነ ድማ ቀዳማይ ንክደግም ጓል 4 ዓመት ከለኹ መዋእለ ህጻናት እየ ነይረ። ካብኡ ብሓንሳብ እንዳኸድና ከለና ንሳ ቀዳማይ ክፍሊ ኣትያ። ቀዳማይ ክፍሊ ምስ ኣተወት ድማ ኣነ ደድሕሪኣ ድማ ቀዳማይ ክፍሊ ስዒበ። ሽዑ ደሓረይ ግና ንቀዳማይ ክፍሊ እንከለኹ ቤቲ ድማ ካልኣይ ክፍሊ እንከላ በቲ ንሳ ተጽንዖ ዝነበረት ኣነ ዝበዝሐ ግዜ ናይ ትምህርቲ ኣድላይነት ገለ ኣይርድኣንን እዩ ነይሩ። ግና ቤቲ ከተጽንዕ ከላ ኣብ ትምህርታን ኣብ ዝኾነ ነገራትን ቅንኣት የሕድረልካ እዩ ንዓኻ። ሽዑ ዋላ ክድቅስ እናበልኩ ከለኹ ጥራዝ ክትግምጥል ከላ ተሲኤ ምስኣ የጽንዕ። ካልኣይ ድማ እዚ ጥራሕ ደይኮነ ከኣ ኣብ ቀዳማይ ክፍሊ እንከለና ቤዝ ንኽንሕዝ ምሽ ናትና ኣቦናን ኣዴናን ዓቢ ተራ እዮም ኣብ ህይወትና ተጻዊቶም። ኣነ ቀዳማይ ክፍሊ እንከለኹ ኣጸሓሕፋ ኣሽማት ብእንግሊሽ ይዝክሮ ማማ ትምህረኒ ነይራ። ቤትኤል ድማ ካብቲ ናተይ ድልዕል ምሳይ ትምሃር። ሕጂ ኣሽቅድድም ንገብር። ማማ እንዳመሃረት ከላ ንዓይ ማማ ሕቶ ትህበኒ፣ ንቤቲ ድማ ከምኡ ሕቶ ትህባ። ሕጂ ኣነ ግና እንታይ ይገብር፣ ቤቲ ንኸይትቕድመኒ ኣብ መንጎና ኣሽቅድድም ነይሩ። ከምኡ ድማ ንሳ ሽዑኡ ብኸምኡ መንገዲ እንዳኸድኩ ድማኒ ኣብ ትምህርቲ ሽዑ ለውጢ ከምፅእ ጀሚረ። ብዓቢ ነጥብታት ድማኒ ክኸይድ ጀሚረ። ከምኡ ስለ ዝኾንኩ ከዓኒ ካብ ቀዳማይ ክሳብ ሰዓት እዚ ብልጫ እናወሰድኩ ይኸይድ ኣለኹ። ኣብነታዊት መንእሰይ ተማሃሪት ቤትኤል ክብረኣብ ብተወሳኺ ንምስጢር ዓወታታ ኣመልኪታ ክትገልጽ እንከላ፣ ንባብ ቀንድን መሰረትን ኩሉ ዕቤተይ ምዃኑ እየ ዝኣምን ትብል እሞ፣ ኣብ ንኽተንብብ እተጥፍኦ ግዜን እትኸፍሎ ዋጋን ኣመልኪታ ክትገልጽ እንከላ፣ ኣብታ ዘጽንዓ ዘለኹ ሳብጀክት ኩሉ ግዜ ንዓሚ ዶ እታ ሎሚ ከጽንዓ ኢለ ዝሓዝክዋ ሳብጀክት ከምዚ ኮንሰንትሬት ገይረ ዘጽንዓ ንብኣ ማለት እዩ። ክሕዛስ ኣለኒ እየ ዝብል ማለት እዩ። ብኣ ኣጽኒዐ፣ ወላ ከምዚ ድሕር ዘይጠዓመኒ ላይብረሪታት ወይ ካልእ ቦታታት ከይደ ድሕር ክሳይ ገብር ውዒለ ድማ ግድነት ለይቲ ተሲኤ ዘጽንዕ ማለት እዩ። ለይቲ ተሲኤ እታ ግዜ ይጥቀመላ ማለት እዩ። ቢዶ ከም ለይቲ ተሲእካ ከተጽንዕ ከለኻ ከዓ ሓጋዚ እዩ ማለት እዩ። ምስ ተሓዲስካ ከለኻ ገለ ኣእምሮኻ ገለ የዕሪፍካ ጸኒሕካ ክትስእ ከለኻ ኣብኡ ከሎ እዩ ከማን እቲ ትምህርቲ ዝርዳእካ ገለ። ድሕር ከምኡ ዘይጠዓመካ ግና ቢዶ ኣብቲ ዘላትካ ግዜ ንዓ ነታ ንእሽተይ ወላ ትምህርቲ ትኹን ድሕር ጽቡቅ ጌርካ ኣጽኒዕካ ንዓ ሓሲብካ ኣገዳስነት እያ ማለት እዩ። ከምኡ እዩ ዝብለኒ። ሕራይ ቤትኤል፣ መንፈዓትን ብልጫን ሓደ ተምሃራይ ይኹን ካልእ ተብህቦ ዶ ዋላ ብጻዕሪ ዝመጽእ እዩ ዝብል እምነት እዩ ዘለኪ ምስ በልናያ? ንኹላትካስ ኣምላኽ ሓደ ዓይነት ምስትውዓል እንድዩ ዝህበካ፣ ግን ኣበይ ዝምርኮስ እቲ ናትካ ምስትውዓል ዝሃበካ ኣምላኽሲ ብኸመይ ትጥቀመሉ እዩ። እንድሕር ኢንተረስት ኣለካ ኮይኑ፣ እንድሕር ናትካ ጎል ኣለካ ኮይኑ ንኽትዕወት ቀሊል እዩ ማለት እዩ። ድሕር ወላ ነቲ ዝተዋህበካ እንድሕር ብግቡእ ዘይትጥቀመሉ ተኾንካ ግና ንኽትዕወት ከም ኣይተባብዓካን እዩ ማለት እዩ። ተውህቦ ዘይኮነሲ መንፈዓት ተውህቦ ኣይኮነን። ኩላና ከም ንፍዕሲ ግዴታ እዩ፣ ግን እንታይ ኢንተረስት ብዘይምህላው ጥራሕ እዩ ዘሎ። ኣነ ኢንተረስት ዘለካ ኣብቲ መጽናዕትኻ ኮንሰንትሬት ጌርካ እንድሕር ትጽንዕ ኣለኻ ኮንካ ዕቡ ዘይምዃን ዘትርፈካ ነገር የለን ማለት እዩ። እወ፣ ከምዚ ተውህቦ እዩ ዝበሃል እውን ኣነ ሰሚዐ ኣለኹ፣ ግን ተውህቦ ኣይኮነን። ኣብቲ ናትካ ኢንተረስት፣ ኣብቲ ናትካ ከመይ ጌርካ ትጽንዕ፣ ከመይ ኣብ ትምህርቲ ከመይ ተገዳስነት ኣለካ፣ መምህርካ ክገልጽ ከሎ ከመይ ኢልካ ትሰምዖ ንስኻ፣ ወላ ምስ ተማዕሩትኻ፣ ወላ ምስ ፋሚሊኻ እኮ ናትካ ምሁራት ተዘይኮኑ፣ ምስ ካልኦት ጎረባብትኻ ድዮም ገለ፣ ከመይ ዓይነት ሪሌሽንሺፕ ኣለካ ምስ ትምህርትኻ ገለ፣ እዚ ኣብኻ እዩ ዝምርኮስ ማለት እዩ። እንድሕር ከምኡ በቃ፣ ዕላማ ኣለካ ኮይኑ ድማ፣ ኣብ ዝመጽእ ሲ ዕውት ኢኻ ማለት እዩ ኣነ። ኣደ ቤትኤል ወይዘሮ ኣዜብ ተስፋ ገርግሽ ብተወሳኺ ንተራ ወለዲ ኣብ ምኹስኳስ ደቆም ኣመልኪታ ከምዚ እያ ትብል። ውሉድሲ ናይ ካብ ወላዲኡ ዝወርሶ ብዙሕ ነገራት ኣሎ። ኣይኮነን ካብ ወላዲኡ ካብቲ ስድራ ዘይኮነስ ዋላ ካብቲ ሕብረተሰብ ድዩ ካብቲ ሃገር ድዩ ብዙሕ ዝወርሶ ነገራት ስለ ዘለዎ ካብቲ መጀመርታ ወላዲ ኣብ ውላዱስ ዓቢ ጽልዋ እዩ ዘለዎ። ምኽንያቱ ወላዲ እንድሕር ደኣ ዘይተኸታቲልዎ ሓደ ቆልዓ፣ እቲ ክኸዶ ዘለዎ ነገራት፣ እቲ ክገብሮ ዘለዎ፣ እቲ ዘለዎ መጻኢ ራእይታት እንድሕር ደኣ ዘይኣብሪህሉ፣ እቲ ቆልዓ እውን፣ ብዝተፈላለየ ነገራት ተጸልዩ፣ ማለትሲ ብናይ መዘና ኣሎ፣ ካልእ ብዝሪኦ ብደገታት ኣሎ፣ ብዙሕ ከም ቆልዓ መጠንሲ ከብሎ ዝኽእል ነገራት ኣሎ፣ ክስሕቦ ዝኽእል ነገራት፣ ማለት ካብቲ ዕላምኡ፣ እቲ ዕላማ ናይ ብንእስነት ዘሎ ሕጂሲ ትምህርቲ እንድያ እታ ቀንዲ፣ ሳይንስ ትምህርቲ እንድያ እታ ስታይና ቀንዲ። ሕጂሲ ኣብቲ ትምህርቲ ብግቡእ ንኸይከይድ ዝስሕቦ ብዙሕ ነገራት ስለ ዘሎ፣ ወላዲ እውን ግን ኣብዚ ነገር እዚ ብዝተፈላለየ ነገራት ተሳሒቡ ካብቲ ናብ ትምህርቱ ዘዘንብሎ ነገራት ንኸይኣቱ ክገብር ጽኑዕ ምክትታልሲ ኣድላይ ኮይኑ ዝስምዓኒ ማለት እዩ። ኣብ መወዳእታ ቤትኤል ብኸምዚ ትድምድም። ኣነ ስጋዕ ሕጂ ማለት እዩ ካብ ቀደመይ ዶክተር ክኾን እየ ዝብል። ዛትስ ዋይ ከዓ ኣብ ባዮሎጂ ሞር ጸቀጥ ማለት እዩ ኣነ። ኣብ ባዮሎጂ ዋላ መጽሓፍቲ ይኹን ገለ ሞር ዋላ ከንብብ ተደለኹስ ኣብኡ ከንብብ የደሊ ማለት እዩ። ከምኡ ድማ ሚዶ ከምዚ ዕላማይ ገለ ንኽጸቅጥ ኣብኡ ንኽዕወት ድማ ማራ እየ ክሳይት ዝገብር ማለት እዩ። ንኽባልሓሲ ሚዶ ማራ እየ ዝደሊ ማለት እዩ። ኣምላኽ መስገን ድማ ሚዶ ስጋዕ ሕጂስ፣ ካብቲ ስጋዕ እቲ ዝደለኽዎ ሲ ኣይሰኣንኮን ኣለኹ ማለት እዩ። ኣብዚ ስጋዕ ኣብዚ ዘብጽሓኒ ድማ ሳላ ኣምላኽ እምበር፣ ብሓይለይ ምኽለተይን ገለስ ኣይኮነን። ስለዚ ድማ ሚዶ ንኣምላኽ ከዓ ክብሪ ህቦ ማለት እዩ ቦጌረ። ሚዶ ጥበብን ምስትውዓልን ሲ ካባይ ዘይኮነስ ካብ ኣምላኽ እዩ ተዋሂብኒ። ስለዚ ድማ ሚዶ ንዑ ብምውካል ሲ ነቲ ኣምላኽ ዝሃበካስ ብግቡእ እንዲኻ ትጥቀመሉ ዘለካ። ንዑ በቃ ንዑ ሒዘ ናብቲ ዝለዓለ ደረጃ፣ ናብቲ ኣነ ዝደለኽዎ ፊልድ ንክበፅሕ ዝፅዕር ዘለኹ ማለት እዩ።